حن عينة المفريت بقدم نزل سرع أمامي كولجات هاجرنا واشتزع 10 عامات أستا 3 شفت مهارو من مرة عندما مرأيانيتي من قصير ترام من على أمسب زقوب رزلو وفريون قاعدين هابتن فرزقين زدال واتساب قرم كل قرزقير كأربعين أبكل التشحن شومنتن كمرقاز جمرات تكالات لعلواي تمرت هاجرنا أبوشتي 10 عامات كلتا ميتن 56 بمعارج ميديكال دكتوريت زركبوهم 19,770 كلتن تمهارو بماستريت قدماي ديجرين دبلومان أمريكان بمسارات سندات تنتكالات انستيزي تكنولوجي إرترا بشدشت حملة كلتا شحن 10 شوعتن نستمرقو حويسكا بتقلالا 13,571 تمهارو أب حمل مالو تدوكينو زركب كوليج حرشا دما بتقلالا 4,840 أمريقام كوليج نقدن سنقود طبعا بوغانو 3,325 بديجري 3,330 بديبلوما 30 كلتا دما بسيرتيفيكيت زركبهم 4,694 أبو دباويت كتما باصع استدكون كوليج سنفلتاتن تكنولوجين بحر دما بتقلالا 1,420 تمهارو بديجرين دبلومان بممراق نابسرح أوافيرا بزي كازي أقدمو أكال انستيتيوت تكنولوجي إرتراز نبره كوليج طباباتن محبراو سنفلتاتن 1,476 تمهارو كوليج سنفلتات عنا أسمرا دما 3,515 موياويان بديجرين دبلومان أمريقام أبو رحت حساس كل تشحن تشعتن نمجمر تاجزي أبي إرترا 39 تمهارو بمعرق ميديكال دكتوريت زمرقت بيتمرت حفشة وحكمنا سنن أورتا دما 20 كلتن حكيم سن زركبوم كلتن 256 دكتورات بمفراي أما معبال زوهاب أقلقلت عنان موحست عنا زيقاتاتن قلوح ترى تصوت هالام من قصتي إرترا بهرياوت سقطات عقانو بزي قدس بقزي والسنة لزهلوه زت أمامن كالسالك الطباو عبيت أمسسان كإلا وعقم السبب كم زمركوس بأقا أمينو بعتوب كسر حلو صنيحون بزيادة دفئيت إسر حلون اللهم عمت متى 11 حملة ذكر على ما ومعلت هزبي لوم بدرجة هجر أبن بادر هو تذكره حجون غاز إن يبرهن عند مسكال توسخت أبالو على ما ومعلت هزبي بمدب مولات زيغاتات معبلن حبرة سبيحيلن بزبل تيما بدرجة هجر لومي 11 حملة أمن أزوبا سرجع تذكره أبتي مينستر تعنا أمينة نور حسين كم أوين وكلت تكالات ودب حورات هجرات أبي إرتران عدما تاجايشن استرخبولو سنة سرعات مينستر تعنا جزياوي وانا دايركتر كفل حزباو تعنا دكتور عند برهان تسفاتي نابزس معمدره أقربوت وحوس ولن تاوت انسدرابيت أم حيال قوان ستيتن قطباوي عبيتن كم أوين بلتقنا حانت هاجر أبي أستوات أخم زلو أبريهو علما علماو معالت هزبي نقدايت علماو هزبي أدهبو نخقبر وحسنت نمهابي إذا مالت دماء علماوي قلولاو كم مزبال هزبي مسلاتن لليتاتن عديتاتن قرازوتن وحسنت هزب علم زملكتي مسكت على عبيت هزب علم علماو معالت هزبي نتون كند بدوتاتن عدلاتن عبيت هزبن أبزاء النبر الله مريت كسعب زخل سعبينات نايك أسألنتن عبيت كتماتاتن هلا أقول قلت عنان محيال من ساتن أتوكر كان مسرح زعلني أبشوتات ميلينيم استحافس عبيت عوتات بمعقب نتي كساب كلتشحن 30 زخيت شوتات زلاق معبالين نمرققات وين بوهدات يسرح كم زلو زحبير الدكتور عند برهان اتقسقاس زاقيت زتبابع مخانو قليجو بوزح سوقيمنا علونا كواخ نبل انت زي كالنا أكلتشحن 10 عامة مرت بستقبر مسمعتي أفلطو مكلاخلي وليد
ኣብ ዕድመ ወሊድ ዝርከባ ኣዴታት ካብ 86 ሚእታዊት ክሳብ 96 ሚእታዊት ምዃኑ እዩ። ኣብ ደቂ ተባዕትዮ ድማ ልዕሊ 97 ሚእታዊት ከም ዝኾነ የረድእ። መንግስትን ህዝብን ኤርትራ ከምቲ ኣብ ሸተታት ሚልዮኒየም ዝረኣዮ ኣተባባዒ ውፅኢትን ቀሲምዎ ብዘሎ ተመክሮታትን ነዞም ሸተታት ዘላቒ ምዕባለ ከም ዝዕወተሎም ዘጠራጥር ኣይኮነን። ወኪል ማዕከን ህዝቢ ውድብ ሕቡራት ሃገራት ኣብ ኤርትራ ሚስተር ኢብራሂም ሳምቡሊ ብወገኑ ኣረሓኢካ ምውላድ ኣብ ጥዕና ኣደ ይኹን ህፃን ዓብዪ ረብሓ ከም ዘለዎ ጠቒሱ ኣህጉራዊ መዓልቲ ህዝቢ ነዚ ንምዝኽኻርን ብዛዕባ ዕድላትን ብድሆታትን ናይቲ ብፍጥነት ዝዓቢ ዘሎ ብዝሒ ህዝቢ ዓለም እኹል መረዳእታን ምፍጣርን ከም እትዝከር ሓቢሩ። ዳይሬክተር ጨንፈር ሚኒስትሪ ጥዕና ዞባ ማእከል ዶክተር ተስፋይ ሰሎሞን ብወገኑ ኣብዛ ዕለት እዚኣ እቲ ቀንዲ ዝትኮረሉ ጥዕና ፍርያምነትን መሰልን ደቂ ኣንስትዮን ጎራዙትን ኣብዚ መዳይዝን ክሳብ ክንዚ ብዕቱብ ተታሒዙ ምህላው ምዃኑ ብምጥቃስ ኤርትራ ኣብ ድሕነት ኣዴታትን ህፃናትን ፍሉይ ኣተኩሮ ብምግባር ክሳብ ብደረጃ ኮማት ትሰርሓሉ ከም ዘላ ኣብርሂቡ። ኣህጉራዊ መዓልቲ ህዝቢ ካብታ ጠቕላላ ቁፅሪ ህዝቢ ዓለም 5 ቢልዮን ዝበፅሓላ 11 ሓምለ 1987 ዓመት መፀ ኣብታ ዕለት ብደረጃ ዓለም ትዝከር። ፌስቲቫል ኤርትራውያን ነበርቲ ኢጣልያ ካብ 1 ክሳብ 3 ሓምለ ብውዕእ መንፈስ ኣብ ከተማ ሮማ ከም እተቃንዐ ካብቲ ቦታ ደንጊ ዝበፅሐና ሓበሬታ ኣመልኪቶም። እቲ ብሚኒስትር ጉዳያት ወፃኢ አቶ ዑስማን ሳልሕን ሓላፊ ፖለቲካዊ ጉዳያት ትግደፍ አቶ የማነ ገብረአብን ዝተኸፍተ ዓመታዊ ሃገራዊ ምትእኽኻብ ካብ ዝተፈላለያ ከተማታት እታ ሃገር ዝመፁ ብርክት ዝበሉ ዜጋታት ተሳቲፎሞም። እቲ ንሳልስተ ዝቐፀለ ፌስቲቫል ንሕብረ ብሄራዊ ፅባቐን ሓድነትን ጥርናፈን ህዝቢ ኤርትራን ብዝገልፁ መሰናዶታት ደሚቑ ነይሩ። ኣምባሳደር ኤርትራ ብኢጣልያ ተሓፄን ጴጥሮስ ኣብ ዘስምዖ ቃል እቲ ፌስቲቫል ኣካል ናይቲ ኣብ መንጎ ህዝብን ሃገሩን ዘሎ ስጡም ዝምድና ኮይኑ ብጉዳይ ሃገር ናይ ምዝታይ ባህሊ ዝኽስኩስ ከም ዝኾነ ገሊጹ። ሓላፊ ፖለቲካዊ ጉዳያት ትግደፍ አቶ የማነ ገብረአብ ድማ ንህሉ ፖለቲካዊ፣ ቁጠባዊ፣ ማሕበራውን ዲፕሎማስያውን ጉዳያት ዝምልከት ሰፊሕ መብርሂ ድሕሪ ምሃብ ኣንጻር ኤርትራ ዝተኣልሙ ውዲታት ንምምካትን ንምፍሻልን ዝተኻየዱ መደባት ህዝባዊ ምኽትታል ማዕ ምንባሮም ጠቒሱ ኣብ እዋናዊ ተልእኾታት ህዝብን መንግስትን ዘተኮረ መረዳእታ ኣቕሪቦም። እቲ ፌስቲቫል ኣኼባታት ዝተፈላለየ ሃገራውያን ውዳቤታት፣ ስነ ጥበባዊ መደባት፣ ምርኢት ባህላዊ ቅዲ ክዳን፣ ህዝባዊ ጓይላን ስፖርታዊ ውድድራትን ዘጠቓለለ እዩ ነይሩ። ኣብ ሰሜናዊ ቀይሕ ባሕሪ ንቑሕ ውዳቤታት መንስያት ብምሕያል ቁኑዕ ስነ ምግባርን ባህሊ ዓያይነትን ንምኽስኳስ ዝተኻየደ ፃዕሪ ኣተባባዒ ምንባሩ ኣብ ጊንዳዓት ዝተኻየደ ገምጋም ተገሊጹ። ሓላፊ ሃማማት ኣብቲ ዞባ መንእሰይ ኢድሪስ ዑስማን ኣብ ዝሃቦ ሓበሬታ ኣብ ዝሓለፈ መንፈቕ ንዝፀንሐ ውዳቤታት ብምውርፃፅ ክብርታት ሃገርን ታሪክ ሕብረተሰብን ናብ ወለዶታት ኣብ ምትሕልላፍ ጥዑቕ መደባት ከም እተሰላሰለ ኣብሪሆም። ኣማሓዳር ንኡ ዞባ ጊንዳዓት ዑመር ያሕያ ብግዲው መንስያት ዓንዲ ሕቖ ሃገርን መጻኢኣን ስለ ዝኾኑ ኣካዳሚያውን ሞያውን ብቕዓቶም ንምብራኽ ኣብ ዝካየድ ንጥፈታት ምምሕዳር ንኡ ዞባ ተርኡ ክፃወት ድሉ ምህላው ኣረጋጊጹ። ጸሓፊ ግደፍ ዞባ ሰሜናዊ ቀይሕ ባሕሪ ኣቶ ሃይለ ተወልደ ብርሃን ድማ ንተሳተፍቲ ብዛዕባ ህሉ ኩነታት ኣመልኪቱ መብርሂ ድሕሪ ምሃብ ኣብቲ ዞባ ዝካየድ መደባት ኣብ ምዕዋት ተሳትፎ መንስያት ወሳኒ ስለ ዝኾነ ህግደፍ ብቐዳምነት ካብ ዝጥምቶ ምዃኑ ኣረዲዩ። ኣብ ከተማ ከረን ሞያውን ቁጠባውን ዓቕምታት ደቂ ኣንስትዮ ከም ንምባል ንልዕሊ 40 ኣንስቲ ስዋኣት ደቂ ስዋኣትን ፅጉማት ኣሊት ስድራን ናይ ማእለማን ቅዲ ክዳንን ሞያዊ ስልጠና ተዋሂቡ። ብ9 ሓምለ ኣብ ዝተኻየደ ስነ ስርዓት ምምራቕ ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ሓጎስ ኣድሓና ኣብ ዘስምዖ ቃል እቲ ዕላማ ሞያዊ ስልጠና ብምሃብ ምንጪ ቁጠባዊ እቶት ዘውሕሰለን ስራሕ ምፍጣር ከም ዝኾነ ብምጥቃስ ኣገዳስነቱ ተራእዩ ኣብ መጻኢ ብዝለዓለ ክድፍኣሉ ምዃኑ ኣብሪሆም። እዚ ንልዕሊ 1 ዓመት ዝተዋህበ ስልጠና መቐፀልታ ናይቲ ኣቐዲሙ ብዓውድታት ካይላ ኤሌክትሪሲቲን ኮምፒተርን ዝተዋህበ ቀዳማይ እብረት ስልጠና ኮይኑ ሰልጠንቲ ፍርያትን ዝሽጠሉ ማእከል ንምውዳድ ይፀዓረሉ ከም ዘሎ ተሓቢሮም። ተመረቕቲ ኔሪና ኣብ ዝሃብኦ ርእይቶ ኣብ መጻኢ ብማሕበር ተጠርኒፈን ክሰርሓሉ ዘኽእለን ባይታ ክጣጣሓለን ዘለወን ተስፋ ገሊፀን። ጸሓፊት ግደፍ ኣብቲ ዞባ ወይዘሮ ኣመተ ንጉሰ ብወገና ማእለማን ቅዲ ክዳንን ከም ባህላዊ ውርሻን ባእታ ቱሪዝምን ኣብ ምምሕያሽ መነባብሮን الوترة قليل كم زي كنا بمتكاس بصراحة كما عبلقو أزخاخرة